ሰላም ህፃናት ከመይ ትቕንዩ? ድሓን ዶ ቀኒኹም? ኣነ ጽቡቕ ቀኒ ንስኻትኩም እውን ጽቡቕ ከም ዝቐነኹም ተስፋ ይገብር። ሎማዓንቲ ሓንቲ ጽውጽዋይ ቀፂለ ክነግረኩም እየ። እቲ ስሱዕ ከልቢ። ሓደ እዋን ሓደ ከልቢ ኣብ ሓደ ከተማ ይቕመጥ ነበረ። ሓደ መዓልቲ እቲ ከልቢ ኣብታ ከተማ እናተዛወረ ከሎ ኣብ ሓደ ድኳን መሸጣ ስጋ ዝተፈላለየ ዓይነት ስጋ ተንጠልጢሉ ረኣየ። ብኡ ድማ ኣፉ ማይ መልአ። ጭርኡ እናወዛወዘ ድማ ናብ ማዕጾ ናይቲ ድኳን መሸጢ ስጋ ቀረበ። ነዚ ዝረኣየ ዋና ናይቲ ድኳን ድማ እቲ ከልቢ ጠምዩ ከም ዘሎ ፈለጠ። ሓንቲ ዓጽሚ ድማ ደርበየሉ። እቲ ከልቢ ብልውሃት እቲ ዋና እንዳ ስጋ ኣዝዩ ተሓጐሰ። ነታ ዓጽሚ ኣብ ኣፉ ቀርቂሩ ድማ ናብ ገዝኡ ተበገሰ። ኣብ መንገዱ ድማ ብልዕሊ ሓደ ሩባ ዘሳግር ድልድል ክጓዓዝ ጀመረ። ነታ ዓጽሚ ኣብ ኣፉ ቀርቂርዋ እንከሎ ድማ ናብ ታሕቲ ናብቲ ሩባ ጠመተ። ኣብቲ ሩባ ድማ ናይ ገዛእ ርእሱ ነጸብራቕ ረኣየ። እንተኾነ እቲ ነጸብራቕ ካሊእ ዓጽሚ ኣብ ኣፉ ዝቐርቀረ ከልቢ መሰሎ። ብኡ ንብኡ ድማ ልቡ ብስስዐ ተመልአ። ነታ ኣብ ነጸብራቕ ዝረኣያ ዓጽሚ ንኽወስድ ድማ ብሓይሊ ክነብሕ ጀመረ። እንተኾነ ክነብሕ ምስ ጀመረ እታ ኣብ ኣፉ ተቐርቂራ ዝነበረት ዓጽሚ ናብቲ ወሓዚ ሩባ ጠሓለት። ነታ ዝወደቐት ዓጽሚ ንኸድሕን ድማ ናብቲ ሩባ ዘሊሉ ኣተወ። እቲ ሩባ ብሓይሊ ንቑልቁል ይውሕዝ ስለ ዝነበረ እቲ ከልቢ ክሕምብስ ኣዝዩ ተቸገረ። ህይወቱ ንኸድሕን ድማ ብዙሕ ተቓለሰ። ድሕሪ ብዙሕ ጻዕሪ ናብ ሓደ ገምገም እቲ ዋሕዚ በጽሐ። ካብቲ ዋሕዚ ምስ ወፀ ድማ ደው ኢሉ ብዛዕባ እቲ ዘጋጠሞ ነገር ክሓስብ ጀመረ። ብሰንኪ ስስዕን ሃረምረምን ዝነበሮ ከም ዝሰኣነን ንህይወቱ እውን ኣብ ሓደጋ የእትይዋ ከም ዝነበረ ተሰቆሮ። ደጊሙ ከምዚ ዝበለ ጌጋ ከይገብር ድማ ንገዛእ ርእሱ ቃል ኣተወ። ሕራይ ህፃናት ካብዚ ነበርያ ነበረ ወይ ከዓ ጽውጽዋይ እንታይ ተማሂርኩም? እምበኣርከስ እዚ ጽውጽዋይ ዘምጸኽዎ ሓደ ነገር ክትምሃሩ ስለ ዝደለኹ እየ። ስስዐ ይኣኽለኒ ዘይምባል ናይ ካልኦት ንብረት ንምናይ ኣብ ሓጊድ ኣብ ከቢድ ሓደጋ ከውድቐካ ይኽእል። ስስዐ ይኣኽለኒ ዘይምባልን ናይ ካልኦት ንብረት ንምናይን ኣብ ከቢድ ሓደጋ ከውድቐካ ይኽእል እዩ። ስለዚ ኩሉ ግዜ በቲ ዘለካ ዕጉብ ክትከውን ኣለካ።